እዚ ሓጺር ዛንታ እዚ BSA Entertainment ዝዳሎ ዘሎ ሓጺር ዛንታ እዩ። ንዝያዳ ምክትታሉ ኮመንት፣ ሼር፣ ሰብስክራይብ ብምግባር ፎሎው ክትገብርዎ ትኽእሉ ኢኹም። ጸሓፊ ናኦድ ገብሪ ህይወት፣ ተራኺ ኣቤል ናይዝጊ ወዲ ጊዳይ፣ ምስጢር እታ ስእሊ ሳልሳይ ክፋሉ ይስዕብ። ነቲ ኣብ ወና ብር ዝነበረ ኣሳእል ወደን በዓል ቤተንን ብታህዋኽ ናብቲ ዓራት ደርቤን ናብ ምኽፋቱ ኣተዋ። ኣለኹ ኣለኹ ትዕበየ ኣደይ ዙፋን ድሮ ማዕጾ ኸይከፈታ ብድምፀን ኣለለይኣ። ምዉቕ ሰላምታ ተለጋጊሰን ተተሓሒዘን ናብ ውሽጢ ገዛ ኣተዋ። ዋይ ተጣፊኢና ተጣፊኢና ቐኒና ንዒ ኣብ ጽቡቕ ይኽመጺኽ ዘለኺ ሕጃ ወል ወሪዳ ኣደይ ዙፋን ፍቓድ ከይሃባ ፍንጃል ቀሪበን እናቐድሓ ኸለዋ ተዛረባ። ምጥፋእሲ ሓቅኺ ተጣፊኢና ቐኒና ኣይቲ ውራይ ናይ ሚካኤል እንዲኣትኒ ናቱ ክቐራርብ እየ ጠፊአ ክቐኒየ ዙፋነ ንስኽ ዘኪርኪ ኣለኽ ዶ? ዋይ ልቢ ሎሚ ኣበይ ኣሎ ኢልክዮ ኺ ካን ክባቢለ ረሲዐ ነይረ እንትበሊ ክልተ ኤዳውን ብሓውሲ ስምባደ ርእሰን እናሓዛ ተዛረባ። ኦይ ኣብ ኩሉ ናይ ዙፋነ እዚ ልብን ኣበይ ኣሎ ተደፊኑ እንድዩ ብዝኾነ ናብቲ ቐንዲ መምጽኤ ክነገረኪ። ኣብ ኣፈን ተዋህሊሉ ንዝነበረ ምራቕ ውሒጠን ከም እንደገና ዘረበአን ቀጸላ። ጽባሕ እቲ ውራይ ዝኸውን እኽሊ ኣለኒ እሞ ብጌሓቱ ንዑ ኸጥሕኖ ስለ ዝደለኹ ዝኾነ መደባይ ተሓዚ ኽብለኪ ለየ መጺኦ ዙፋነ። መልሲ ደይ ዙፋን ክትሰምዕ ዝደልየት ከተምስል ናብ ኣደይ ዙፋን ሙሉእ ኣድሁብኣ ናብ እንገበራ። እሺ እሺ ትዕበ ደሓ ዘፀዋዓኒ ነይረን እንድየን እተን ዓሚለይ ንሰሉስ ክመጻክን ኢለዋላ ቆልዓ ኽልእ ኸለን ብሓሳብ ኣደይ ዙፋን ተሰማሚዐን ንጽባሒቱ ተቓጺረን ናብ ቤተን ኣበላ። ኣደይ ትዕበ እዋኑ ብግዜቲ ብጨካን ስርዓት ዝፍለጥ ንዝበዝሐ ኽፋል ንኤርትራ ተቋጻጺርዋ ዝነበረ ናይ ምግዛእቲ ደርጊ እዩ ዝነበረ። ወይዘሮ ዙፋን ብ1974 ምስ ኣቶ ሰሎሙን ኣብ እስምራ ከባቢ ዕዳጋ ሓሙስን ብውግዕ ተመርአን። ኣዝዩ ደስ ዘብል ናይ ሓዳር ግዜ ድሕሪ ምሕላፍ ኣብ 1976 ሳሙኤል ዝሰመየዎ በኽሪ ውሉዶም ክሓቕፉ በቒዑ። ብድሕሪ ሳሙኤል ግን ዋላ እኳ ድሌቶም ክውስኹ እንተነበረ ኣምላኽ ዘይፈቐዶ ግዲ ኾይኑ ክውስኹ ይከኣሉን። ንዘጋጠሞም ኣሜን ኢሎም ተቐቢሎም ነቲ እንኮ ሓደ ኸም ሓሙስ ዝኾነ ሳሙኤል ውሉዶም ኣመና እናሓንቀቕዎ ከዕብይዎ ጀመሩ። ከምዝ እናበሉ ኽነብሩ ድሕሪ ምጽናሕ ነታ ስድራ ዝበታትን ኣጋጣሚ ጓኒፉ ብ1987 ኣቶ ሰሎሙን ካብ ስራሕ ኣምስዩ ድሕሪ ምምጻእ ኣብ ኣፍ ደገ ገዝኡ ኣብ ብጽንሑ ኣብቲ ኸባቢ ኣብ ሓለዋ ተዋፊሮም ካብ ዝነበሩ ወታደራት ስርዓት ደርጊ ልኡኽ ሻዕብያ እዩ ብምባል ኣብ መበል 46 ዕድሚኡ ኣብ ቅድሚ ገዝኡ ብሰለስተ ዓረር ጠያይት ተረግረጋ ቢሎም ረሸንዎ። ጌና ነቲ ወዲ 11 ዓመት ጥራይ ኣቕፂሩ ዝነበረ ሳሙኤል ወዱን ነታ ኻብ ነፍሱ ዘፍቅራ ዝነበረ በዓልቲ ቤቱን ወይዘሮ ዙፋን ኸይተፋንዎም ናብታ ጸባብ ገዛ ገዲፍዎም ንእለቱ ካብዛ ዓለም ተፈልየ። ኣብ ግዜኡ ወይዘሮ ዙፋን ነቲ ኣብ ልዕሊ በዓል ቤታ ዘጋጠመ ድንገት ክትጻወሮ ብዘይምኽኣላ ምድረ ሰማይ ኩሉ ነገር ጽልምት በላ። ነታ ካብ ገዛ ወፂያ ሰሪሓ ዘይትፈልጥ ነፍሳ ምስቲ ሽዑ ዝነበረ ሽግር ናይ ናጽነት ኣበይ ከይዳ ኸም ትሰርሕን ሽግርን ናብ መን ከይዳ ኸም ተማኽሮ ከም ዕንቂ ሕርብት በላ። ኣቶ ሰሎሙን ካብዚ ዓለም ብሞት ምፍላዩ ናብራታ ቤቶም ከም ሓመድ ሓደሽደሽ ክብል ጀመረት። ነዛ ኸብዶም ዘዕንግሉላ ኽሳብ ዝስእኑ ኾኑ። ሽግርታ ስድራ ምስ መከራን ሕሰምን ተዋሂዱ ንግዳም ቅልዖም። እንጀራ ሕሱም እንታይ ገበር? እንጀራ ሕሱም ኮይኑዋ ወይዘሮ ዙፋን ኣብ ግዳም ከም ቅጫ ናይ ስዋ ካልኦትን ዝተፈላለዩ ስራሓት ብምጅማራ ኣብታ ስድራ ቕሩብ መስተርሆት ወረደ። ድሕሪ ግዜ እውን ከብ ቀዋሚ ስራሓ ኾነ።
خمزنا بلتن كلا دحر ربعة عمت موت بعل بيتا ملا إرترا خاب سرعة إتوبيانات آخم زرخبت عمت نبرت بدحر زي مسامي الودن أبتات أباب بيتهم كنبر جمرو أبت ساعات سامي الود عسر تشعة عمت مليو نبره حزبي إرترا مستمقارنات أنتو أستمقيرون كيود أنكولوغن داقم بورار ويانس تسميه مسغورو بيت حقر كينات تولعه سامي الودا كم كلهم بتسقطو نهلاو النت حقر نموحس كاب بيتو نقل سوزعي أب جنبارات صورنات سلفو أب مرر تقينات كساتة في جمره حانت معلتي أب مرر كينات نكلوو نفرت تسألعي أب لعلب ع سامي الزنبرو حان دبت دب دبت مستير اتاسألي نسال سايك فالو أبزيا بكع زمتس رابع يكفال أبزمتس تخطاتو لنا نزيادان زمتسو حدش تتحفاتن كالئن مكتتال سابسكرايب بمكبار أب SA Entertainment كتكاتاتو لنا تخلو يخوم زغتسل مستير اتاسألي انتا يخوون أب رابع يكفالو تتسبينا